راديو إيرنا ناصا دمص إرتراويان عزوز سلامتنا تقبلوا أبستفلالي كورنات عالم كوينكم نمدبات ريديرنا اتكتاتلو سخبركم سمعتنا نايلهم ربو إسران سلستن حدار كلتشحن إسران كلتن زينا نهو فلما أرستاتو أب إثيوبيا أب كل الأوروميا بزغط زلزلو جيت بو حدوث سان كلتن سبات تقاتلهم نربعان سلستن عمدات إيكواتوريال جينز مرحب بريزيدنت نتوسخي حموش عمتات بسلطان مصنح أم رجع توداديرو كينان أوغندان أنصار عطقات إسران سلستن متقعتن مكياد سراويتن ناب كونغو كلخاين راديو إيرنا ناصا دمص إرتراويان علتا وزينا عطقات أورومو أبستفلالي كبابيتات كل الأوروميا بزكايدو زلو جيتات أبز حلف حموشتو معالتات العلا سوسان كلتن سبات كم استقتلو مربا زينة هاجر حبيران اتجيت أبزواتات معراب واللقان هورو قدرو واللقانيو تخايدو أبزبا هورو قدرو واللقا بوحدو 3 سبات كم استقتلو دوجافيلن نبرتت كباب بمتقاس أملكيتو أب معراب واللقا كبابي كيرامو دما بوحدو 10 سبات بتمنساسالي 5 استقتليو اتنايت منجت أبزاب زغلت أب رئيسي جارداغا أبستبهالي كبابي أبستوغوها رجيت عطقات أورومو أستات 12 سبات دحر مقتالهم أشاحت نبرت منبر أبايتم حديقهم رئيسة كتما زوبا هورو قدرو اللقان أبزخونات شامبو يهادمو من لهم تحبيرو اتوم عطقات اونكشن مخانم بوغن سبسلطان منግስት ናይ ትخلل ይግለጽ እኳ እንተሎ ብነጻ አካል ኣይተረጋገጸን ኣብ ክልል ኦሮሚያ ካብ ዝሓለፈ ወርሕት ሒዙ ኣብ ሓያሎ ዞባታት ጽዑቕ መጥቃዕታት ይካየድ ከም ዘሎ ይፍለጥ እቶም ዕጡቃት ኣብ ዝሓለፈ ቅንያት ኣብ ከተማ ነቐምት ብዝኸፈትዎ መጥቃዕቲ 10 እስራት ከም ዘፍትሑ ክግለጽ ቀኒዩ ኣብ ተመሳሳሊ ዕለት ኣብ ክልል ኣብ ዝርከቡ ብናይ ሆላንድ ኩባንያን መንግስትን ብሽርክነት ንዝውነን ናይ ሕርሻ ትካሉን ከም ዘጥቅዑ ኣመሓደርቲ ናይቲ ከባቢ ኣረጋጊጾም መንግስት ኢትዮጵያ ብዛዕባ ዚ ካብ ዕለት ናብ ዕለት ንሓየለ ዝመጽእ ዘሎ መጥቃዕታት ዕጡቃት ኦሮሞ ብዝምልከት እዋናዊ መግለጺ ካብ መሃብ ተቆጢቡሎ ካብ 1979 ኣትሒዙ ን43 ዓመታት ንኢኳቶሪያል ጊኒ ዝመርሐ ፕሬዚደንት ቴዎዶር ኦቢያንግ ንጉማ ባሳጎ ንተወሳኺ 5 ዓመታት ኣብ ስልጣን ንምቕጻል ዘኽእሎ ምርጫ ተወዳዲሩ ወጽኢቱ ናይቲ ብሰንበት 11 ዝተኻየደ ምርጫ ኣባላት ባይቶን ፕሬዚደንትን ዛጊት እኳ እንተዘይተሓበረ ንኣኩኡ ብዕልዋ ካብ ስልጣን ብምእላይ ነቲ ሃገር ዝመርሕ ዘሎ ወዲ 79 ዓመት ንጉማ ተዓዊቱ ዝብል ዜና ብመንግስቲ ክቃላሕ ምዃኑ ዝተፈላለዩ ወሃብ ትርኢቶ ሃገር ይገልጹ ምርጫ ኣባላት ባይቶ ኣብ 10 ሕዳር 2022 ምርጫ ፕሬዚደንት ድማ ኣብ ሕዳር 2023 ክካየድ ተመዲቡ እኳ እንተነበረ ወጻኢታት ንምቕናስ ተባሂሉ ብሃንደበት ክልቲኡ ምርጫታት ኣብ ዝሓለፈ ሳለስተ ክካየድ ተወሲኑ ካብ ሃገራት ኣፍሪቃን ዓለምን ን43 ዓመታት ስልጣን ብምሓቱ ኣብ ቀዳማይ ደረጃ ተሰሪዑ ዘሎ ፕሬዚደንት ኢኳቶሪያል ጊኒ ቴዎዶር ኦቢያንግ ንጉማ ማሳጎ ክኸውን እንከሎ ብ6 ሕዳር መበል 40 ዓመት ስልጣኑ ዝጸንበለ ፕሬዚደንት ካሜሩን ቦልፒያ ድማ ካልኣይ ኮይኑ ይስዕበሎ ብምንዋሕ ዕድመ ስልጣን ኣብ ኣፍሪቃ ሳልሳይ ደረጃ ሒዙ ዝርከብ ንኮንጎ ብራዛቪል ን38 ዓመታት ዝመርሐ ወዲ 78 ዓመት ፕሬዚደንት ደኒሳሱ ንጊሶዩ ኣብ ተመሳሳሊ ዕድመ ዝርከብ ፕሬዚደንት ኡጋንዳ ዩዌሪ ሙሴቪኒ ድማ ን36 ዓመታት ኣብ ስልጣን ብምጽናሕ ረብዓይ ኣሎ ወዲ 18 ዓመት እንከሎ ኣብ 1986 ስልጣን ካብ ወለዱ ተረኪቡ ስዋዚላንድ ትበሃል ዝነበረት ሃገረ ኢስዋቲኒ ን36 ዓመታት ዝመርሕ ዘሎ ንጉስ ምስዋቲ ሳልሳይውን ብፕሬዚደንት ኡጋንዳ ብሂደት ኣዋርሕ ጥራይ ተበሊጹ 5 ደረጃ ሒዙ ኣብ ኣፍሪቃ ካብ ዘለዉ መራሕቲ ኣብ ስልጣን ብዝጸንሕዎ ብዝሒ ዓመታት ኣብ 6 ደረጃ ተሰሪዑ ዘሎ ፕሬዚደንት ኤርትራ ኢሳያስ አፈወርቂ እዩ ኡጋንዳ ኣብ ዲሞክራሲያዊት ሪፐብሊክ ኮንጎ ንዝንቀሳቐሱ ብመጋቢት 23 ወይ ማርች 23 ዝፍለጡ ዕጡቃት ንምጥቃዕ 10,000 ወተሃደራት ክትልእኽያ እቶም ምብራቃዊ ኮንጎ ዞባ ኪቡን እትርከብ ከተማ ሩትሺሩ ምስ ተቆጻጸሩ ንብረት ጽዒነን ናብቲ ዞባ ዝንቀሳቐሳ ዝነበራ ኣማኢት መካይን ኡጋንዳ ኣብ ዶብ ተዓጊተን ከም ዘለዋ ተፈሊጡሎ እቶም ኣብ ምብራቃዊ ኮንጎ ዝንቀሳቐሱ ዞባ ኪቡን እትርከብ ከተማ ሩትሺሩ ምስ ተቆጻጸሩ ንብረት ጽዒነን ናብቲ ዞባ ዝንቀሳቐሳ ዝነበራ ኣማኢት መካይን ኡጋንዳ ኣብ ዶብ ተዓጊተን ከም ዘለዋ ተፈሊጡሎ ኡጋንዳ ምስ ዞባ ኪቡ ናይ ኮንጎ ዕሙር ንግዳዊ ልውውጥ እተካይደሉ ኣብ ደባት ክልቲአን ሃገራት ዝርከብ ኣውራ መንገድታት ብምሉኡ ኣብ ሓደ ብምውዳቑ ንቁጠባ ዝፈታተን ስጋት ስለ ዝኾነያ ሰራዊታ ናብቲ ዞባ ክትልእኽ ተገዲዳ ዘላ ብመንገዲ ኡጋንዳ ነቲ ናይ ንግዲ መስመር ትጥቀመሉ ኬንያ እውን ኣቐዲማ ንተመሳሳሊ ዕላማ 900 ወተሃደራት ልኢኻያ ኡጋንዳን ኬንያን ነቲ ኣብ ትሕቲ ቁፅፅር ምንቅስቓስ መጋቢት 23 ኣትዩ ዘሎ ኣብ ከባቢ ካኑንጉ ዝርከብ ዶብ ኢሻሻ ንምኽፋት ዝተዋሃደ መጥቃዕታት ክጅምራ ትፅቢት ኣሎ
ዕጡቃት ጉጅለ M23 ኣቐዲሙ ኣብ ወርሒ ሰነ ምስ ኡጋንዳ ብዘዋስን ኣብ ከባቢ ኪቲጎማ ዝርከብ ደቡብ ቡሳዛ ተቆጻጺርዎ እዩ። ኣብዚ እዋን እዚ ድማ ንኹሉ እቲ ናይ ንግዲ መስመራት ዓጺው ንዲሞክራሲያዊት ሪፓብሊክ ኮንጎ ጥራይ ዘይኮነ ንኡጋንዳን ኬንያን ቁጠባዊ ስግኣት ፈጢሩሎን ከም ዘሎ እዩ ዝግለጽ። ሰውራዊ ሰራዊት ኮንጎ ብዝብል ካልኣይ ስም ዝፍለጥ ዕጡቕ ጉጅለ ድሕርቲ ኣብ 23 መጋቢት 2009 ዝተኸተመ ዘይተዓወተ ስምዕ ሰላም ኮንጎ እዩ ብM23 ወይ መጋቢት 23 እናተባህለ ዝጽዋዕ ዘሎ። እቲ ጉጅለ ካብ 2012 ክሳብ 2013 ኣብ ዘካየዶ መጥቃዕትታት 1 ሚልዮን ህዝቢ ንዘለዎ ዞባ ጎማ ተቆጻጺሩ ምንባሩ ይዝከር። መንግስቲ ሩዋንዳ ከም ዝድግፎ ዝንገረሉ ዝነበረ ዕጡቕ ጉጅለ M23 ድሕርቲ ብሕቡራት ሃገራትን ኣጉራዊ ማሕበረሰብን ዝተገብረሉ ጸቕጢ ምቁራጽ ተኹሲ ኣዊጁ ምስ መንግስቲ ኮንጎ ስምዕ ሰላም ክገብር ከም ዝደሊ ብምግላጽ ወተሃደራዊ ንጥፈታቱ ኣዛሕቲሉ ጸኒሑ። እንተኾነ ገለ ክፋልቲ ጉጅለ ኣብ 2017 ዳግማይ ኣብ ዞባ ጎማ ወተሃደራዊ ምንቅስቓሳት ጀሚሩ። ካብ ዓመት ናብ ዓመት መጥቃዕትታቱ እናዕበየ ድማ ኣብዚ እዋን እዚ ካብ ዲሞክራሲያዊት ሪፓብሊክ ኮንጎ ሓሊፉ ንዞባ ዓበይቲ ቀላያት ናብ ግጭት ክሸምም ናብ ዝኽእል ደረጃ ዓብዪ ይርከብ። ኣብዚ እዋን እዚ ኡጋንዳን ኬንያን ሰራዊትን ናብ ኮንጎ ምውፋርን ደጋፊት እቲ ዕጡቕ ጉጅለ ንዝነበረት ሩዋንዳ ስጋት ኣሕዲሩላ ከም ዘሎ ተንተንቲ ይሕብሩ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን